ክቡራት ተዓዘብትና፣ ትሕዝቶታትና ዳርጋ ናብ ምዝዛም ገጹ እዩ ዝኸይድ ዘሎ። ተሪፋትና ዘላ ትሕዝቶ እምበኣር ብክኢላታት ዝተገብረ ህየሳ ኣብ ተኸታታሊት ፊልም ንጣብ ዝኽሪ ዘመን ክቐርብ እዩ። ማለት ብዓይኒ ሃየስቲ እዛ ፊልም ከመይ ከም ዝነበረት ዝገበርዎ ገምጋም ክቐርብ እዩ። ናብታ መደብ ከስክረኩም። ንሰላም ድሉው ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ዝኽረና ዝመከትካ፣ ንዘለኣለም ሓይሊ ጽንዓት ዘመስከርካ። ንዘለኣለም። ሕራይ ዝኸበርኩም ተዓዘብትና፣ ካብዚ ብምቕጻል ን67 ክፋላት ተራእያ ኣብ ዝሓለፈ ሳምንታት ዝተዛዘመት ፊልም ንጣብ ዝኽሪ ዘመን ዝምልከት ዝተዳለወ መደብ ክህልወና። ንሎሚ ንሓፈሻዊ ገምጋም እታ ፊልም ንዝምልከት ዝተዳለወ መደብ ክኸውን። ኣብዚ መደብ ንስነ ጥበበኛታት ሰሚር ስዒድን ግርማይ ገብረልኡልን ዓዲምናዮም ኣለና። ናብ ምሉእ ትሕዝቶ እቲ መደብ ክነብለኩም። ኦኬ። ሕራይ ናብታ ናይ ኣበጊሳትና ዘላ ናይ ፊልም ንጣብ ዝኽሪ ዘመን ዝምልከት እዩ ክኸውን። ከም ተዓዛቢ፣ ከምኡ እውን ከም ሞያዊ ኣብዛ ፊልም ዘለካ ኣሉታዊ ኣወንታዊ ገምጋም እንታይ ይመስል? እስኪ ብኡ ክንጅምር። ሕራይ። እዛ ንጣብ ዝኽሪ ዘመን ተኸታቲለያ፣ ምናልባት ቁሩብ ኤፒሶድ ወይ ክፋላት ሓሊፉኒ ክኸውን ይኽእል። ተገዲሰ እየ ተኸታቲለያ። ምኽንያቱ ብጣዕሚ እንታይ ዓይነት ስራሕ ትስራሕ ከም ዝነበረ ስለ ዝፈልጥ፣ ኣብ ሃገርና ብዙሕ ሲሪየስ ፊልም፣ እዚ ተኸታታሊ ፊልም እንብሎ፣ ሲሪየስ ፊልም ይበሃል። ንሱ ብዙሕ ተሰሪሑ እዩ ቅድሚ ሕጂ። ካብ ኳና ኢሉ ምስ ጀመረ ክሳብ እዛ ሕጂ ዝነበረ ዝሓለፈ በዓል ጅሮም ተሰሪሑ እዩ። እዛ ናይ ንጣብ ዝኽሪ ዘመን ግን ፍልይቲ ዝገብራ ሓደ ናይ ልዕሊ ዓመት፣ ዓመትን ኣርባዕተ ወርሕን ከባቢ ዝወሰደት ኣቢላ እያ። ስለዚ ኣብ ሃገርና ወይ ኣብ ቴሌቪዥን ኤርትራ እታ ዝነውሐት ግዜ ዝወሰደት እያ። ኣብኡ እውን እንታይ ክብል ምኸኣልኩ፣ ደራሲ ንብምሉእ ናይዚ ዓመትን ኣርባዕተ ወርሕን ጽሒፉ ወዲኡ እዩ ኣጀሚርዋ። ከምዚ ሎሚ ዝግበር ዘሎ ናይ ተኸታታሊ ፊልም ሓድሽ ሓድሽ እንዳመጸ፣ ሓንቲ 12 ኤፒሶድ ወዲእኻ ብድሕሪኡ እውን ካልእ ትጽሕፍ ዘይኮነ፣ እዚ ጽሒፉ ምውድኡ እቲ መጀመርያ ኣብቲ ዘለኒ ደራሲ፣ ኣብ ደራሲ ዘለኒ ኣድናቖት ክገልጽ እደሊ። ምኽንያቱ ክትውድኦ ከለኻሲ እንታይ ዓይነት ጽሑፍን እንታይ ዓይነት ዓቕሊ ሓትትን እዩ። ካልእ ከም ፊልም፣ ከም ተኸታታሊ ፊልም ክሪኣ ከለኹ፣ መጀመርያ ዝኾነት ሓንቲ ፊልም ካብ ኣብ ቴክኒክ ኣቲኻ ምዝራብ ወይ እዚ እዩ እቲ ጌጋኣ፣ እዚ እቲ ብልጫ ኢልካ ቅድሚ ምባል፣ ኩሉ ግዜ ኣብ ቦክስ ትእትዋ፣ ነታ ብምልእታ እታ ፊልም ኣብ ሓንቲ ሳንዱቕ ትእትዋ። ስለዚ ኣብታ ሳንዱቕ እቲኻ ክትሪኣ ክትፍትና ኣለካ። ስለዚ ኣብታ ሳንዱቕ እትየ ክሪኣ ከለኹ ከም ዛንታ፣ ከም ታሪኽ ናይ ብሓቂ ሰሓቢትን መሃሪትን እያ። ኣብቲ ክሳይ ዛንታ ኣለዋ፣ ናይ ከተማ ኹን ናይ ኲናት ኹን ታሪኽናን ትገልጽ ጽብቕቲ ብልጽቲ ፊልም እያ። ኣብታ ሳንዱቕ እትየ። ካልእ በቲ ኣብቲ ሞያ መጺኻ ብልክዕ ከምዛ ሕጂ ተዓዲመያ ዘለኹ ንገምጋመይን ኣብኣ ዘለኒ ትዕዝብታተይ ክገልጽ ስለ ዝኾንኩ፣ ስለዚ ኣብኡ ግድን እየ ከም በዓል ሞያ በቲ ሞያ ዝሓቶ መሰረት ከኣ ንኽምልስ ክፍትን እየ። ሕጂ ኣነ ተወልደ ኣሜሪካ ምስ ከደስ ነዊሕኒ፣ ምኽንያቱ ሓቆም እዮም። ናጽነት ምስ መጸ ናይ ምርኻብ ናይ ዙፋን ናይ ተወልደን፣ ክሓጽር ጥራሕ እዩ ነይርዎ። ምኽንያቱ ኣብኡ ቁሩብ ዕግርግር በዚሕኒ ንዓይ ከም ተሓዛባይ። ተወልደ ኣሜሪካ ምህላዉ ኣይኣመንኩን። ምኽንያቱ እቲ ድሕሪ ናጽነት ዝተኻየደ ኩነታት ምፍልላይ ብዙሕ ስድራ ፋሕ ኢሉ እንድዩ እቲ ዝነበርናዮ እዋናት። ግን እቲ ክትጥርንፎ ከለኻ ኣብ ግዜ ናጽነትሲ ዘየለ ኣለኻን የለኻን ሽዑ ኢኻ ትፍለጥ። ንሳ በዚ ተሓቢኣ እሱ በዚ ተሓቢኡ ክኸዱ ኣይክእሉን እዮም። ምኽንያቱ ተወልደ ከኣ ድሕሪ ናጽነት ዓዱ ክመጽእስ ባህርያዊ እዩ። ምስቲ ዝነበሮ ናይ ቃልሲ መንፈስ፣ ምስቲ ዝነበሮ ህልኽ ናይ ምስ መግዛእቲ ክመጽእ ግድነት እዩ። ናይ ዝፋን ብመርዓኡ ነይራ ተባሂሉ ክስታይ ክገብር መጺኡ ንሱ ኩነታት ናይ ገዝኡን ኩነታት ናይ ከባቢኡን ኩነታት ናይ ካልእን ከጻልልሲ ባህርያዊ ነይሩ። ምኽንያቱ ዝፋን እንተጠፊኣ ስድራ ዝፋን ኣለዉ። ሕጂ ዋይ ስድራ ዝፋን መጺኡ እሱ ክሳይ ክገብር ዘይፈተነ። ሕጂ እሳ እታ መፍትሕ እሳ እያ። ምኽንያቱ ድሕር ሰበይትኻ የላን ኢልካ ኣሚንካ ኣብ ምድሪ ዓለም ስድራ ክህልዉ ባህርያዊ እዩ። መጨረሻ ናይ ስድራኣ ከዓ ክትፈልጥ ክትክእል ኣለካ። ምኽንያቱ ስድራኣ ዝተቐቢሎሞ ሰብኣይ ጓሎም ምዃኑ ነይሩ። ስለዚ እዚኣ እታ ነዊሓ፣ ምኽንያቱ ድሕሪ ናጽነት ሲ ሓደ ዕረፍቲ ክፈጥረሉ ነይርዎ፣ ንሰብ ከቀራርቦ ነይርዎ። እቲ ዝነበረ ኮለል ቁሩብ ናይ ቤት ፍርዲ ንውሓት ነይርዎ። ንዓንሲ ካትካት ጌርካ ክመጽእ ይኽእል ነይሩ። እቲ ሓቆም እዮም። ምኽንያቱ ምስቲ ዝጸንሖ እቲ ኩነታት፣ እቲ ዝፋን ምስ ኣተወት ምስ ሰብኣያ ክትራኸብ ኩሉ ባህጊ ነይርዎ። ልክዕ ኣብቲ ምርኻብ ደው እዩ ርሕቀት ነይርዎ። ዋላ ሕጂ እቲ ምስ ተራኸቡ ትጽቢቱ ሰብ ተወልደን ዝፋንን ክቕጽሉ እናበለ ከሎ እቲ ኣብቲ መጨረሻ ጥንሲ ናይታ ጓል ሕጂ ሂማኒቲ ኣለካ ንስኻ። ንስኻ ምሳኻ ሒዝካያ ዝጸናሕካ ሰበይተይ ሞይታ የላን ኢልካ ከም ዘየላ ፈሊጥካ ወጣሪ ኩነታት እዩ ፈጢሩ ንዕኡ ዋላ ተረዲኻኒ። ስለዚ ብጥንስታ ኸኣ ባህ ኣይትብልን እያ። ኣብ ዝኾነት ጓል ኣንስተይቲ ፈትሾ ኣብ ርእሳ። ንስኻ እንድሕር ካባኻ ነብሰ ጾር ኮይና፣ ኖ ደሓን እታ ናይ ቀደም ሰበይትኻ ኢላ ክትቅበሎ ኣይትኽእልን እያ። ብተኣምር እዩ ክኸውን ዘይክእል። ሕጂ ገለ ገለታት ኣብኡ እቲ ቴክኒካሊ ምንዋሕ ነይርዎ። እንታይ ትገብር? ዋ፣ ምስ ትሰምዖ ነበርኩ ወርኡ። ዋ፣ ብፍርሒ ዘልሓጢሮም ናይ ምጥፋእ ክግዲ። ዋ፣ ሳባ ደስ። ኣይ ንስኺ። እንታይ ደኣ ተመራሪሕኻ ምምጻእ ደኣ ነገር ጥዕና ዘለዋ ትመስል። ዋ፣ ምስ መን? ምስ ተወልደ። ኣባርሓ ይጽላእካ። ከይደ በል። ጽንሕ እባ ሓንሳብ ከይ? ኣበል ነበይነ እየ ድኸይድ። እንታይ ኮንኪ? ዋ፣ እንታይ ደኣ ክትብል ጸናሕካ? ምውሳእ ከመይ ነይሮም ኢለ ክጅምር እየ መጀመርያ። ሕጂ ኣብኡ ዘለዉ ተዋሳእቲ ብጣዕሚ ምኩራት፣ ብጣዕሚ እዮም ምኩራት። ብሕልፊ እቲ ኣብ ከተማን ፈዳይን ኮይኖም ዝሰርሑ ዝነበሩ በታ ዝጀመረታ እታ ፊልም ብጣዕሚ እዮም ምኩራትን እቲ ዘሐጉሰካ፣ ሓደሽቲ እውን ኣለዎ ከም መኮንናት ናይ ደርጊ ኮይኖም ዝሰርሑ ዝነበሩ ብጣዕሚ እዮም ኣእመንቲ። ኣነ እውን ገሊኦም ኣይፈልጦምን ጸኒሖሞኒ፣ ንኸምኡ ድዮም ኣምጺኦሞም ኢልካ ኢኻ ስጋብ ትጠራጠር። ሕጂ ኣብ ካስቲን ነበረ ብምሉኡ ካብታ ሜይን ኣክተራት ሒዝካ ሚዛን ተወልደ፣ ብሕልፊ ኣደ ሚዛን፣ እቶም ካልኦት ኩሎም በዓል ኣብ ኣመን ኮይና ትሰርሕ ጽገ ተኽለ ሰንበት ደሓን ብምሉኦም ኣብኡ ዝነበሩ ካስቲን ብጣዕሚ ሓያላት ካስቲን ነይሩ። በዓል ወይኒ ተወልደ ኣለዋ፣ ኣብቲ ፋብሪካ ዝሰርሓ ዝነበራ ኩለን ሂማን ማለት እዩ። ሰዋስው ከም ዘውዲ ኮይና ዝሰርሐት፣ ሞተር ናይቲ ክስታይ ዝነበረት ከም በዓል መጺጽ ብጣዕሚ ሓያል ስራሕ ነይሩ። ስለዚ እቲ ከም ስራሕ ክንሪኦ ከለና ሰብ ከኣኒ ሒዛቶ እያ ነይራ። ሒዛቶ ሰብ ይከታተል ነይሩ። እንታይ ክኾኑ እዮም? ቁሩብ ኣብታ ናይ መጀመርያ ናይ ፋብሪካ ምስቲ ጽቡቕ ሒዛቶ ዝነበረት፣ ከምዚ ተደጋጋሚ ዝመስል ክፋላት፣ እንታይ ኣሎ ኩሉ ግዜ፣ ሊኒየር ኣካይዳ ኸይድ፣ ሊኒየር ኸይድ ክንዲ ፕሮግረስ እንዳገበረ ወይ ዕቤት እንዳርኣየ ዝኸይድ ሊኒየር ይረአ ነይሩ ኣብቲ መጀመርያ። ምክንያቱ ኣብቲ ፋብሪካ እተን ዝግበራ ምንቅስቃሳት ሮቴት ይገብራ። ንሰን እየን ዝደጋገማ ነይረን። ሕጂ ካብ ኤፒሶድ ናብ ኤፒሶድ ሲ ኣብአን ትመጽእ ቁሩብ። ኣብዚ ሕጂ ኣብተን ዝነበረት ፋብሪካ ዝሰርሕዋ ዝነበሩ ናይ ዕሹግ መግቢ ከምኡ ዓይነት ይረአ ነይሩ። ካልእ ኣብኡ ዝበዝሐ ምስቲ ዝነበሮም ስራሓት ናይ ውሽጣዊ ስራሓት ፈዳይን ካልእ ፋኒ ዝኾነ ነገር ስለ ዝነበረ ነቲ ሰብ ነቲ ፋኒ ዝነበረ ክሕዞ ብጣዕሚ ሓያል ክሕዞ ክኢሉ ነይሩ ንሱ። ኣብኣን ኣብቲ ገዛን ካብኡ ንበረኻ ምስ ወፁ ብጣዕሚ ዘጨንቕ እዩ ነይሩ። እቲ ኣካይድኦም፣ ናይ ጉዕዞኦም፣ ኣብ መገዲ ዝደኽምዎ ኩሉ ይረኣየካ እዩ። ከምቲ ኩሉ ውትድርና ንፈልጦ ብጣዕሚ እቲ እንታይ ዓይነት ድኻም ኣሎ ይረኣየካ እዩ። እቲ ወታደራት ኣብኡ ዝተሳተፉ፣ እቲ ዝነበረ ናይ ተተኳሲ ኣብቲ ውትድርና መጺኻ ከዓኒ እቲ ዝነበረ ተተኳሲ፣ እቲ ዝነበረ ተሳታፍነት ናይ ብዝሒ ሰራዊት ከምዚ ስማዊ ኲናት ነይሩ ኢልካ ጥራይ ክልተ ሰለስተ ሰባት ኣምጺኻ ዘይኮነ ተግብርሲ ልክዕ ከምቲ ዝነበረ ሰራዊት ናይ ጸላእን ናይ ወገንን ሲ ማዕረ ክንደይ ብዝሒ ዝነበሮምን ንኹሉ ክተሳትፍ እሞ ንኹሉ ዳይሬክቲንግ ክትገብር ክትኣሊ ንስኻ ንዓ በዚ ንስኻ በዚ እሞ እቶም ኣብኡ ዝዋስኡ ብምልኦም ወላ ሓንቲ ዘይፈልጡ ብዛዕባ ድራማ እንታይ ምዃኑ ዘይፈልጡ እዮም። ካብ ሰራዊት መጺኦም እዮም ዝዋስኡ ነይሮም ብጀካቶም ተዋሳእቲ። ካልእ ግን ውደቕ ኢልካዮ ሙት ኢልካዮ ክመውት ከሎ ሲ እንታይ ዓይነት ክስታይ ይገብር። ኣብዚታት ነዚ ክትኣሊ ብጣዕሚ ዝነኣድ ስራሕ እዩ ተሰሪሑ፣ ዘእምነካ፣ ብዙሕ ኣፅዋራት ተጠቂሙ፣ ከምዚ ንግበሮ ነፀብቆ ዘይኮነሲ ብጣዕሚ ናይ ብሓቂ ከእምን ዝኽእል ነገር ወፃኢታት ወፂእዎ ዝተገብረ ነገር እዩ። ተገዳስነትን ድኻምን ፃዕርን ናይ ተዋሳእትን ናይ ደራስን ናይ ካሜራማንን ዘዝተራእየሉ እዩ እቲ ክስታይ። ስለዚ እዚ እቲ ጽቡቕ ብልጫ ነይሩ። እንታይ እሞ ክትገብር ኣንቲ ስመረተይ? ነዛ ድኽነታን ነዛ ጠባያን ዝቐንኣላ ሰብ እንዶሞ ረኺባ። እቲ ጓለይ፣ እዛ ሃብቶምስ ኣብዚ ኮይኑ ምሳና ክሰርሕ ከሎ ንሰብ ዝሓሊ ዝሓዝን ኮይኑ እዩ ዝስምዓኒ ነይሩ። ሎሚ ንዝፋን ከምዚ ገይሩ ምስ ጨከነላ ጸሊኤዮ ክመውት ደልየ። ኣይ ስመረተይ፣ ሎሚ እምበር ምስ ወሰኸ ከም ቀደም ዶ ኣሎ ከይመስለኪ። ጉቦ ለሚዱ እዩ። ናይ ምንታይ ጉቦ እቲ? እንታይ ጓለይ እስኺ? መቸም ጸማም ኢኺ። ቋንቋ ናይ ለብዘበን ፈጺሙ ይርድኣክኒ። እዎ፣ ዘውዲ እኮ ዘይትዛረብዮ ዘረባ የብልክን። እንታይ? ንዓይ ዲኺ ተዋጥርኒ ደሊኺ? ክሳብ ሎሚ ሃብቶም ንዝፋን ጉቦ ከም ዝሓተት ኣይትፈልጥን ማለት ድዩ? ዘውዲ ሓፍተይ፣ ኣነ ዝፈልጦ ነገር የብለይን። እዎ። ኣቲ ዋላ ንዓኺ ሓቲቱኪ ክኸውን እዩ። ዘውዲ ሓፍተይ፣ ኣነ ዝፈልጦ ነገር የብለይን። እሞ ደሓን፣ ጽባሕ ድሕሪ ጽባሕ ኣብቲ መለጠፊ ሰሌዳ ኣብኡ ተጻሒፉ ክጸንሓኪ እዩ፣ ከይድኪ ተንብብዮ። ዋይ፣ ኣቲ በሊ ስቕ በሊ፣ ሰብ ከይሰምዓኪ። ወይለከ ዘውዲ ይስማዕ። ሕጂ ዋላ ኣብቲ ድሕሪ ናጽነት ኣነ ዘድነቕክዎ፣ እቲ ድሕሪ ናጽነት ምስ መጻና፣ እተን በዓል ሰናይት ዝነበረን እቲ ምስሊ ልክዕ ሽዑ ከዘክራኒ ክኢለን። ኣብዚ መገዲ እዚ ግን ገለ ገለ ክስታይ ኣሎ። ንኣብነት፣ ድሕሪ ናጽነት ምስ ኣተና ዝነበሩ ኩነታት፣ ካብኡ ክትመጽእ ከላ ካብቲ ገድሊ ግን ኩሎም ሕጂ፣ እቲ ዶክተር መጺኡ፣ እቲ ኣለዉ ገለ ገለ ኣብኡ እቲ ዝምድናታት ሲ ንኸላግቦም ድዩ ደልዩ ዶስ ሕጂ እቲ ዶክተር ሲ ቀጻሊ እዩ ዝምድና ዝሓታ ነይሩ። ንሳ ጸኒሓ ክትገብር ኣይደለየትን። ምኽንያቱ የማነ ድዩ፣ መን ትብሎ? ንተወልደ ትጽበ ነይራ። ንተወልደ ትጽበ ስለ ዝጸንሐት፣ ፋይናሊ ሕጂ ኣብቶም ዝምድናታት ንሕና ከመይ ኢልና ንኣስሮም? ንሳ ዝምድና ኣይገበረትን፣ ትጽበ ጸኒሓ። እቲ ኸኣ ሰበይቲ ገይሩ መጺኡ። ፋይናሊ እተን ክብለን ዝጸንሐ ሰሚረ ክደግም ዋላ ሓንቲ ክስታይ የብላን። ሕጂ ነዚ ግን ኣነ ከም ጉድለት ኣይርእዮን እየ ክነግረካ። ምኽንያቱ ኣብ ክንድዚ ንውሓት ዘለዎ ፊልም ከምዚ ዓይነት ጉድለት ክትረክብ ባህርያዊ እዩ ማለት እየ። እዚ ሕጂ ኣብ ክንዲ ሓደ ዲሶሎ በይኑ ዝገብሮ ኣብ ጎኑ ክውስኽ ነይርዎ። ምኽንያቱ ብዝሒ ዘለዎ ሰብ ክንድኡ ዓቕሚ ዘለዎም ሰባት ኣብ ጎኑ ኮይኖም እዮም ክሰርሕዎ ዝህብዎም እዚ ዓይነት እዚ። ደሓር እቲ ቦታ ሴቲንግ ብዙሕ ዋላ እቲ ተወልደ ዝሰፍሮ ዝነበረ ገዛ እውን ከምኡ ዓይነት ገዛ ኣይነበረን ኣብቲ እዋን እቲ ናይ ደቀምሓረ ቦታ። ሕጂ ድሕር ዜርና ዜርና ርኢና እቲ ተኣሽሙ እዩ እቲ ብዙሕ ሕጂ ተጋኖ ነገር የለን። ምኽንያቱ ቀረባት ዘይምህላው ምዃኑ ክርዳእሉ ኣለዎ ሰብ። ኣነ ከምኡ እዩ ዝርዳእና እዩ። ክትነቅፍ ጽቡቕ እንድዩ። ሕጂ እቶም ንነቕፎም ዘለና ነገራት ማይነር ነገር እዮም ኣብቲ ዓቢ ፊልም ኢለ እየ ዝግምት ኣነ። ምኽንያቱ ከም ተዓዛባይ ኮፍ ኢለ ኣነ ከምዝን ከምዝን ክብል ጽቡቕ እዩ። ግን ንሱ ዘሕለፎም ሽግራት ከኣ ብመንጽሩ ክንሪኦ ስለ ዘለና ማለት እዩ። ንሕና ከም ሰራሕቲ ኣብኡ ናይ ነዊሕ ስራሕ ስለ ዝሰራሕና ምስ ከምኡ ዓይነት ሰብ ሕጂ መስለና እዩ። ንሕና ንጽባሕ ንግሆ ንዕቤት ኢና ንሓስብ። ዕቤት ከኣኒ ከይተኣረመን ዝነበረ ጉድለታት ከይተኣረመን ከይተኣለየን ዝመጽእ ምዕባለ የለን። ሕጂ ነዚ ኢልና ኢና ንሕና ከኣኒ ብጣዕሚ ሲርየስ ኮይና ክንምልስ እንድሕር ኮይና፣ መጀመርያ ኩሉ ግዜ እንታይ ኢኻ ትብል? ሴቲን ኣሎ። ሴቲን እንተልካስ ምከና ንብል ኣለና። ዛንታ እንድሕር ኮይኑ ናይ መዓስ ግዜ ንብል ኣለና። ሪቮሉሽን ናይ ደርጊ ዝነበረሉ እዩ ማለት እዩ። ኣብቲ ሌኒኒዝም ማርክሲዝም ዝነበረሉ እዋን እዩ። በቲ ዘሎ ዝረኣናዮ ሲትዌሽን ብኸምኡ ኢኻ ዝግለጽ። ሽዑ ብልክዕ ንሱ ይንጸባረቕ፣ ክተንጸባርቖ ኣለካ። እንታይ ንምባለይ፣ ንኣብነት ግዜን ቦታን ሕጂ፣ 92 መጀመርያ ፌስቲቫል ተኻይዱ ኣብ ኣስመራ። ሕጂ 92፣ ብዛዕባ 92 ፌስቲቫል ክገልጽ ተኾይነሲ፣ ዝነበራ ኣውቶቡስ ቀያሕቲ እንድሕር ኣስሪሐ፣ ኦልሬዲ ነቲ ግዜ ኣይገለጽክዎን። ስለዚ ሽዑ ዝነበራ እተን ቀይሕ ባሕሪ ዝበሃላ ጻዕዳ፣ ቀይሕ ንዐአን ከምጽእ ክኽእል ኣለኒ። ብልክዕ እቲ ሰብ ሽዑ ዝነበሮ ብልክዕ ክፈልጦ ክኽእል ኣለዎ። ሕጂ ኣብዚኣ እንታይ እቲ ግዜ ዝብሎ ዘለኹ፣ ቦታታት ንኣብነት እንታይ እዩ ሕጂ ዘረባ ኹን ግዜ ኹን፣ ኣነስ ሓንቲ ንኣብነት እንታይ ብዛዕባ ሂማን ክዛረባ ከሎ ኣብ ፋብሪካስ ብዛዕባ ሂማን እንታይ እዛ ዋና ገዛኣ ንሂማንሲ ብዙሕ ክስታይ ትግደሰላ ገለ፣ ነታ ዋና ገዛኣ ትግደሰላ ሂማን ገለገለ ኢለን ዝዛረባ እሞኒ፣ ገዛ ክራይ ክስታይ ትገብራ ትኸውን፣ ኣይትቕበላን ትኸውን፣ ወይ ትሕግዛ ትኸውን ኣብ ገዛ ክራይ። ሕጂ እንድሕር፣ ሕጂ ቀልጢፋ እያ ተንኪፋትኒ። ኣብ ደርጊ ግዜ ገዛ ክራይ ንቀበሌ እዩ ዝኽፈል ነይሩ። ሕጂ እዚ እዋን እዚ እዩ ገዛ ክራይ ምስ ኣከራይን ተኻራይን እምበር፣ ወይ ኣብ ግዜ ሃይለ ስላሴ ተዘይኮይኑ፣ ኣብ ግዜ ደርጊ እታ ዝነበረት ምስ ቀበሌ፣ ካብ ቀበሌ ትኸፍል፣ ዋና ገዛ ዝፈልጦ ነገር ንገዝኡ የለን። ተወሪሱ እዩ ኩሉ። ስለዚ ትኽኢልካ ሕጂ ኣብዚ ማለተይ ቀሊል ይመስል፣ ግን ክሕለፍ ዘይግብኦ ነገራት ኣሎ። ንኣብነት ጽቡቕ ኣምጺኦሞ ድሕሪ ናጽነት፣ ምስ ኣተወት ሚዛን፣ ኣብቲ እንዳ በዓል ዘመን፣ እታ ቆልዓ ዘመን ትጥቀመላ ኩሉ ግዜ ጥርሙዝ ኣቺ፣ ናይ ጥርሙዝ ናይ ኣቺ ናይ ቀደም እያ። ስለዚ እዚኣ ንባዕላ እታ ሴቲን እታ ሓንቲ ብልጽቲ እያ። ምስኣ ዘይትኸይድ ግን እቲ ገዛ ናይ እንዳ ሰገን እዩ፣ ማይ ተመናይ። ሕጂ ማይ ተመናይ እንዳ ሰገን መዓስ ተሰሪሑ? ስለ ንፈልጦ ድሕሪ 97 እዩ እቲ ሰብ ኣትይዎ። ስለዚ ድሕሪ 97 ጎማ ናይ ጸባ ጀሚሩ ኣሎ። ሕጂ እዚ ብጣዕሚ እዚ ነዛ ሕጂ ንጣብ ዝኽሪ ዘመን ክንነቅፍ ወይ ገለ ዘይኮነ፣ ብሕጂ ንሰርሖ ስራሓት እንታይ ዓይነት ምክትታል ከድልየና ማለት እየ። ሕጂ እዚ ኣብነታት ዘምጾ ዘለኹ እየ። ስለዚ ሴቲን እቲ ቦታን ግዜን ብጣዕሚ ኣገዳስን ኣድላይን እዩ። ሰብሲ ልክዕ ነቲ ዝፈልጦ ፈልጦ እዩ፣ ነቲ ዘይፈልጦ ከዓ ከምዚ እዩ ነይሩ ክትብሎ ክትክእል ኣለካ። ስለዚ ነቲ ዝፈልጦ ግን ዘይከውን ድሕር ኣርኢኻዮ ኣብዚ ጸገም ኣሎ። ካልእ ኮንቲኒቲ ነይሩ። ብጀካ ኣብቲ ካልእ ዓቢ ነገር ከይመጻና ኣብ ኮንቲኒቲ ሕጂ፣ ሻምበል ኮይኑ ዝሰርሕ ናይ ፖሊስ ንኣብነት፣ ፍስሃ ወርቅነህ ንኣባድን ንተወልደን ኣብቲ ውሽጢ ኦፊስ ዝሓዞም ሚሊታሪ ገይሩ ደገ ምስ ወጸ ግን ካምቻ እዩ ገይሩ ነይሩ። ስለዚ ዋላ ቆልዑት ከይተረፈ ዝተብሂሎም ወይ ሚሊታሪ ገይሩ ጸኒሑስ ካምቻ ገይሩ። ሕጂ ኮንቲኒቲ ብጣዕሚ፣ ምኽንያቱ ሓደ ግዱስ ሰብ ጌርካ እንዳመዝገበ ኣበየነይቲ ኦፊስ እንታይ ጌርካ ኔርካ፣ ምስ ወጻኻ እንታይ ክትገብር ኣለካ እውን እኮ ክሳብ ኣዝማልቶኻን ጽፍርኻን ካትም ናይተን ደቂ ኣንስትዮን እዚታት ከይተረፈ ክምዝግብ ክትክእል ኣለካ። ስለዚ እዚ ንሕና ከምዚ ቀሊል ኣብ ስራሕ ግን እታ ኣገዳሲትን ማንም ሰብ ዘስተብህለላ ስለ ዝኾነ ብቐሊል ንሕና ዳሕን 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 ግደፋ እንዶ ከምኡ ትበል ኢልካ ጽባሕ ንግሆ ክስታይ ክትከውን የብላን። እዚ ዓይነት ምርኢት ነይሩ። ካልእ ዓንተወይ ኣብ ኣክቲን ብልጫ ከም ዝነበሮ ተዛሪበ ነይሩ። ብጣዕሚ ብልጫ ነይሮ። ኣብ ካስቲንግ ግን ኣብ መረጻ ተዋሳእቲ ንኣብነት ሕጂ ኣነ ዘይቅበሎ ኣብ ዝፋንን ተወልደን እዩ። ኦኬ። ብዕድመ ዝፋን ተዓብዮ ኣብቲ ሪሊ ዋላ ኣብቲ ትርኢት እውን ከም ተዓብዮ ፍሉጥ እዩ ነይሩ። ስለዚ እንታይ ነይሩ ዝፋንን ተወልደንሲ መካየት ይኮን ወይ ኣብኡ ክግለጽ ነይርዎ። ብዕድመ ተዓብዮ ከላስ ኣፍቂርዋ ዓይነት እንድሕር ኮይኑ ሰብ ክቕበላ። ስለዚ ኣብዚ ብጣዕሚ ክስታይ ክራኸብ ዘይክእል ነገር ነይሩ። ኣብዚ ሕጂ ብዙሕ ሰብ እውን ዝዛረበሉ ስለ ዝነበረ እዩ። ካልእ ኣብቶም ናይ ወታደራት ዝነበረ ሕጂ ኩሉ ግዜ ነቶም ትስእሎም ወይ ነቶም ክስታይ ትገብሮም ቁሩብ ናይ ምውሳእ ነገር ዝፈልጡ ክኾኑ ኣለዎም። ኣብ ኣዋዳድቓ ኣብ ኣማውታ ክወድቁ ከለዉ ወታደራት ኮይኖም ገለ ብዙሕ ክስታይ ነይርዎ። ፍሉጥ ክወድቁ ከለዉ ፍሉጥ ገለ ሕጂ ዋላ ነቶም ቆልዑሲ ውይ ከምዚ ኮይኑ ዝብልዎ ነገር ነይሩ። ስለዚ ኣብኡ ክንግደስ ነይሩና። ብዓብዩ ሜክኣፕ ብጀካ ኣብ ኣዲኣ ንዝፋን፣ ኣዲኣ ንዝፋን ጥራያ ልክዕ ምስቲ ግዜ ዓብያ ትነኣድ ተዋሳኢት ዋላ እቲ ድምፂ ክትቅይር ካብቲ ዝነበረቶ ሲ ኮምፕሊትሊ ቀይራ። ኣሪጋ ገልመለ ርኢናያ። ዝፋን ኣይቀየረትን። ተወልደ ባዕሉ እውን ዝዛረቦ ስለ ዝነበረ ኣብ ክስታይ ካብታ ዝጅምር ፋብሪካ ኣፍሮኡ ኣሜሪካ ከይዱ ኣፍሮ ክምለስ ከሎ ከዓኒ ኣፍሮ ተመሊሱ። ሕጂ ወላ ሓንቲ እተን ዝነበራ ሽበት ከማን ሕጂ ዝተለኸያ ንኻልእ መዓልቲ ክልከያ ከለዋ እውን ጌጋታት ነይርዎን እዩ። እዚ ሰብ ዘየስተብህል ኣይኮነን። ስለዚ ባዕልና እውን እቶም ተዋሳእቲ ኖ እዚኣ ኣይንገብራና እዚኣ ከምዚ ክንገብራ ኣለና። ከምኡ እዩ ኣብ ዝኾነ ስራሓት ተዋሳኢ እንታይ ገብር ዋላ ርእሱ ላፅዮ እዩ። ኖ ክላፅዮ ኣይነ ምክንያቱ ኣብዚ ክቕየር ኣለኒ ኢሉ ከምኡ ዓይነት ዴዲኬሽን ዘለዎ እዩ። ከምዚ ተወፋይነት ዓይነት ዘለዎ ሰብ እዩ መብዛሕትኡ ተዋሳኢ። ስለዚ ንሕና ከዓኒ ነዚታት ባዕልና ከማን ግድን ካብቲ ዳይሬክተር ወይ ካብ ካልእ ክንፅበ የብልና። ንሕና ተዋሳእቲ እንዲና ነብሰይ ስለ ዝኾነ ነብሰይ ቀዳምነት ኣነ ኮንቲኒቲ ናይ ነብሰይ ይርኢ። እንታይ ተሳኢለ ክምዝግቦ ክኽእል ኣለኒ ነብሰይ። ኣብ ነብሰይ እንታይ ኣሎ እንታይ ለውጢ ክገብር ኣለኒ። ኣከዳድና ከይተረፈ ኣብ ኣሜሪካ ዝኽደኖ እንታይ እዩ ቅድሚ ናፅነት ኣብ 70ታት እንታይ ክደን ነይረ እዚስ ባዕለይ ፈልጦ። ሕጂ ብኡ ምናልባት ክንእደልካ ዝደሊ ናይ ተወልደ ቅድሚ ምኻዱ እቲ 70ታት ፋብሪካ እንዳሰርሐ ከሎ ዝኽደነን ክዳውንቲ ኩለን ናይ ሽዑ ዝገልፃ እየን ነይረን። ስለዚ ተወልደ ክትሪኦ ከለኻ ን70ታት ወስደካ። እታ ፀገም ድሕሪ ናፅነትን ኣብ ኣሜሪካ ከሎ ዝመፀትን እያ። ኣብዚ ሕጂ እቲ ዓቢ ጌጋ ነይሩ ናይ ተወልደ። እሞ ዙፋን ወዲ ተባዕታይ ዝሰርሖ መግቢ እሞ ንመቐረቱ ብዙሕ ግምት ከይሃብኪ ተመገቢ። ካብዚ ንላዕሊ ደኣ እሞ ከመይ ጌርካ ትሰርሕ ደድያ? ዋ ገና ከይጠዓምክዮ ከለኺ? ጨና እንዲ መቐረቱ ዝርዳእኒ ዘሎ። ካልእ ዘይተቐበልኮ ነገር ከዓ እንታይ ነይሩ? ተወልደስ ተመሪዑ ይመፅኡ። ተመሪዑ መፅኡ ዝፋን ከም ዝሞተት እዩ፣ ዝፋን እውን ተወልደ ከም ዝሞተ እያ ትፈልጥ። ክሳብ ጓሎም ከዓ ህያብ ዘመን ከዓኒ እታ ዘመን ዝኾነት ህያብ ከዓ ከም ዝሞተት እዮም ዝፈልጥዋ። ተመሪዑ ፅቡቕ ተመሪዑ ዝፋን ምስ ረኣያ ኣብ መርዓ ኣብ ሓደ መርዓ ዝፋን ከም ዘላ ምስ ፈለጠ ንዓ ክረክብ ኢሉ መፅኡ። ሰበይቱ እውን ኣርኪባቶ። ሕጂ ብኣ ጌጋ ዝተገበረት ሰበይቲ ምርካብ፣ ዝፋን ምስ ረኸባ ሰብ እውን ኩሉ እንታይ እዩ ክደሊ? ተወልደ ነታ ሰበይቱ ገዲፉ ንዝፋን ክምርዓ ኣለዎ። ምክንያቱ ኩሉ ግዜ ምስኦም እዩ ተደናጋፂ ነይሩ። እቲ ኦዲየንስ ክልቲኦም ከም ዘይሞቱ ፈልጥ እዩ። ስለዚ እታ ኩላ ናቱ ኣምቢሽን እታ ህንጥይነት ናይቲ ህዝቢ ከመይ ገይሮም ክልቲኦም ይራኸቡ ንዓ ኢኻ ትፅበ። ከመይ ገይሮም ጓሎም ይረኽቡ፣ ከመይ ገይሮም ተጠርኒፎም ኣብ መወዳእትኡ እዚኣ ኩልና ንፅበያ ብኸምኣ ክትውዳእ ኢኻ ትፅቢትና ብኸምኣ ተወዲኣ። እታ ሓንቲ ግን እታ ንእሽተይ ጌጋ ዝብላ ኣነ ግን ዓባይ እታ በዓልቲ ቤቱ በቃ ንስኻ ዝፋን እንድሕር ረኺብካ ፍቓደኛ ኮይና ንሳ ክፋትሑ ናብ ዝፋን ክኸይድ። እታ ጌጋ እንታይ እያ? ጥንስቲ እየ ኢላቶ። እዚ ኣብ ከብደይ ዘሎ ነፍሰ ጾር። ሕጂ ንምንታይ ነፍሰ ጾር ገይርዋ? ምኽንያቱ ነፍሰ ጾር ተኾይና እኮ ኦሬዲ እቲ ዝውለድ ውላድ በዚ ኣቦ እዩ ክዓቢ። ስለዚ ኣብታ እዋን እቲኣ ከም ሓቂ ተወልደ ምስታ ነፍሰ ጾር ክቕጽል እዩ ዘለዎ። እታ ጓሎም ሓንቲ ህያብ ዓብያ እያ፣ ዘመን ብኻልኦት ብሩኻትን ጥዑማትን ፋሚሊ ካብቲ ክትዓብዮ ዝግባእ ከማን ንላዕሊ ሓንቂቓ ዓብያ። ስለዚ ብዛዕባ ውላድ ናይ ምዕባይ ነገር ብዙሕ ዘገድሶም ኣይኮነን። ስለዚ እታ ዝፋን ረሲዓቶ እያ፣ ተረሳሲዖም ዝነበሩ እዩ። እቲኣ ግን ድሕር ድቂ ኣለዋ ኮይኑ ንሳ እያ ትዓብዮ። ጽባሕ ንግሆ እዚኣ ሳክሪፋይስ ትገብር ኣላ ንነብሳ፣ ትኸይድ ኣላ፣ ክትወልድ እያ። ክትመርዖ ድያ ብድሕሪኡ ኸ? ምኽንያቱ ወሊዳ እውን መን ክመጻ ኣሎ? ስለዚ ንምንታይ እታ ጥንሲ? እታ ጥንሲ ኸኣ ገለ ነገር ክስታይ ነይርዋ እንተዝኸውን፣ ገለ መልእኽቲ ወላ ሓንቲ እንድሕር ዘይብላ ነይሩ፣ ጥንስቲ ክገብርዋ ኣይነበሮም። ከይጠነሰት ከላ እንድሕር ገዲፍዋ እዚኣ ሓላል። ምኽንያቱ ጓሉን ሰበይቱን ረኺቡ ኣሎ። ስለዚ እዞም ክልተ እዚኦም ከዓኒ ብሓባር ክቕጽሉ ክኽእሉ እዮም። እስቲኣ ከዓኒ ዋላ ሓንቲ ብድሕሪኡ ዕድል ኣትጽበን። ሕጂ እታ ጌጋን ዓባይ ዝብላ ከዓኒ ጌጋ ንእሽተይ ትመስል ግን ዓባይ እያ። ምኽንያቱ ሓደ ቆልዓ ኢኻ ክትፈጥር፣ ሰብ ኢኻ ክስታይ ክትገብር፣ በዘይ ኣቦ ፍትሕቲ ኣደ፣ በዘይ ኣደ ጥራይ ክዓቢ። ስለዚ ዋላ ነቲ ቆልዓ ንጽባሕ ዝውለድ እውን ኣይሓሰብካሉን ኣለኻ ማለት። ስለዚ እቲ ደራሲ እዚኣ ጌጋ ነይራቶ ብል። ካልእ ንምንታይ ገለ ነገር ሰባት ኣሰልቻዊ ዝብልዎ ነበሩ፣ ኲናት እዩ። ሕጂ ኣነ ከም ዝረኣኹዋ ብውሑድ ኣርባዕተ ኤፒሶድ ናይ ኣርባዕተ ክፋላት ኲናት ጥራይ ርኢና። ሕጂ እቲ ሰብ ካብታ ኲናት ናብታ ኲናት። ሕጂ እታ ኲናት ከዓኒ ዋላ ሓንቲ ቦታን ክስታይን እያ ትቕይር እምበር ኲናት ኲናት እያ ነይራ። ኣትሊስት እንታይ ነይራ ተትኸውን፣ እቲ ብኣ ዘሎ ፍጻሜታት፣ ኣብታ ኲናት ገለ ነገር ፍጻሜታት ነይረን እንተትኾና፣ ኣብታ ካልኣይቲ ኸኣ እንታይ ክኸውን ኢሉ ሰብ ምስ ተሻቐለ ናይ ገለ ፍጻሜታት። እዚ ግን ጀነራላይዝ እዩ ነይሩ። ጀነራላይዝ ከመይ ገይሩ እቲ ኲናት ይካየድ ከም ዝነበረ፣ ህዝባዊ ግንባር እንታይ ዓይነት ኲናት የካይድ ነይሩ፣ ከምቲ ኣነ ሕጂ ኦፐን ኮይንና ተዘራሪብና ነይርና ምስኡ፣ ምስ ደራሲ ምስ ተዘራረብና፣ እተን ቅድታት ናይ ቅዲ ኲናት ህዝባዊ ግንባር ዝጥቀመለን ነበረ፣ ንዐኣን እየ ክገልጽ ፈቲነ ኢሉ። ምኽንያቱ ቅድም ከምዚ ናይ ደባይ ተዋጋኣይ ኮይኑ ከምኡ ኢሉ ኣብ ምክልኻል በጺሑ፣ ካብኡ እውን ኣብ መጥቃዕቲ በጺሑ እንዳበለሲ እተን ሓሙሽተ ዓይነት ቅዲ ኲናት ዝጥቀመለን ነበረ ህዝባዊ ግንባር፣ ንዐኣን እየ ክገልጽ ፈቲነ ኢሉ። ካልእ ኣብ ዲያሎግ እንድዩ፣ ገለ ገለ ናይ ሕጂ ዋላ ባዕለይ ትዕዝብተይ እንደ ዝእቱ፣ ትዕዝብቲ ጥራይ ዘይኮነ ኸዓ ዋላ ሰብ ከም ተዋሳኣይ ከም ኣርቲስት ምዃንካ ኸዓ መጺኡ ኸዓ እንታይ ኢኹም ትገብሩ ዘለኹም እውን ዝብለካ ነገር ኣሎ። ኣብዚ ሕጂ ኣብ ዲያሎግ ኣብ ቁሩብ ናይ ከምዚ ብትግርኛና ናይ ቅለት ዝብልዎ ከምኡ ኣብተን ደቂ ኣንስትዮ በዚሑ ነይሩ። ሕጂ ንኣብነት ሓንቲ ካብተን ደቂ ኣንስትዮ ጥራይ ትገልጾ ነይራ ተትኸውን ከም ሓንቲ ኣመለኛ ኮይና ከምኡ እዩ ኣመላ ክትብላ ክትብል። ስለዚ ኣብቲ ናይ መን እያ ሽማ ጽገ ተኽለሰንበት ትዛረቦ፣ ኣብቲ ፋብሪካ ዘውዲ ሰዋስው ማለት ዘውዲ ትዛረቦ፣ ኣብ ካልእ እውን ደሓር ኣብቲ ክስታይስ ኖርማል ኮይኑ ይደጋገም። ሕጂ እቲ ሰብ ቁሩብ እንታይ እዩ እዚ ንምንታይ የምፅኦ ኣለኹ? ምክንያቱ ድሕሪ ሕጂ ክንሰርሕ ኢና፣ ክንሰርሕ ተኮይና ከዓ እንታይ ክንሰርሕ ኢና ንብል። እንታይ ኣብነት ክበካ ምሰካ፣ ናይ ቱርኪ ንርኢ ኢና፣ ናይ ሂንድያን ፊልም ንርኢ ኢና። ቱርኪ፣ ኣብ ቱርኪ ሲ እቲ ዝዓበየ ጸይቂ ኣብ ቱርኪ ዘሎ ጋምብለርስ፣ እቲ ካዚኖታት፣ ዓቢ ካዚኖታት፣ ስጋብ ደቂ ኣንስትዮ ክስታይ ዝገብርሉ ካዚኖታት ናይ ቁማርን ናይ ጋምብለርስን ቦታ ዘለዎ እዩ። ቱርኪ ብዙሕ ጸይቂ ዘለዎ እዩ። ግን ኣብታ ተኸታታሊት ፊልም መንነት እያ። ተኸታታሊት ፊልም እኮ ፊቸር ፊልም ይኹን ዝኾነ ፊልም ናይ ሓንቲ ሃገር መንነት እዩ። ምክንያቱ ርኢ ኣቢልካስ ወይ ናይ ቱርክ ፊልም ኢኻ ትብል። እንታይ ናይ ህንድያን ፊልም መሲሉ፣ ናይ ኮርያ፣ ጥልያን፣ ምኽንያቱ መንነት እዩ እዚ። ንሕና ሕጂ ናትና መንነት ክንሕዝ እንድሕር ኮይና፣ ኣብኣ ሕጂ ቱርኪ ስጋብ ዝምርዓዉ መርዓ ይሪኢኻዮም፣ ካልእ ጸይቂ ኣሎ ኣብቲ ዓዶም። ስጋብ ዝምርዓዉ ግን ኣብ ዝኾነ ናይ ቱርክ ፊልም እንድሕር ሪኢኻያ፣ ክሳብታ ዝምርዓዉ ዋላ ምስዓም ከማን ጌጋ እያ። ኣየርእዩኻን እዮም። ምክንያቱ ባህሎም የኽብሩ ኣለዉ። ነቲ መንነቶም ክገልጹ ይፍትኑ ኣለዉ። ሂንድያኒ ክንሰዓዓሙ ከም ሂንድያኒ ንብል፣ ክሰዓዓሙ ኣይትሪኦምን ኢኻ። ስለዚ እዚ ካልእ ዓመፅን ካልእ ክስታይ ዝካየደሉ ሃገር እዩ ሂንድያኒ። ከምኡ ግን ኣየርእዩኻን እዮም። ከመይ ዓይነት ክብሪ ኣለዎም፣ ነታ መንነቶም እዮም ዝገልጹ። ስለዚ ንሕና ከዓኒ መንነትና ክንገልጽ፣ ነዚ ክጠቕሶ ከለኹ፣ ነተን ዝመጻ እውን ብሕጂ ንሰርሕ፣ ዝኾነ ነገር ፋሚሊ ክትርኢ ከለኻ ስድራ ኢኻ ትርኢ። ኩሉ ግዜ ሓንቲ ተኸታታሊት ፊልም ንህዝቢ ኢልካ ኢኻ ትሰርሓ ዘለኻ። ስለዚ ካብ ኣቦን ኣደን ክሳብ እቲ ሕፃን ብሓንሳብ ኣብ ሓንቲ ገዛ ኮፍ ኢልካ ኢኻ ትርኢ። ስለዚ ከምዚ ዓይነት ቃላት ክሰምዕ ከሎ ነንሕድሕድ ትሽቑረር ኢኻ ኣብ ቅድሚ ደቅኻ። ብጣዕሚ ኢና ንሽቑረር ነርና፣ እቲ ቃላት ከምዚ ከይሰምዕዎ። ስለዚ እዚታት ቁሩብ ናይ ፍኹሰት ቃላት ናይ ክስታይ በዚሑ ነይሩ። ምናልባት እዛ ስራሕ እዚ ማንም ሰብ ተሰሪሕዋስ ኣይክእላን እዩ ከምዛ ደራሲ ዝኸኣላ። ብጣዕሚ ኣይትከኣልን እያ። ከቢድ ስራሕ እዩ ሰሪሑ። ከምቲ ፈለማ ዝበልኮ ናይ ዓመትን ኣርባዕተ ወርሕን ጽሑፍ ብምሉኡ ወዲእዎ እዩ። ካብ መጀመርያ ክሳብ መወዳእታ ክትውድኦ ምኽኣል ብጣዕሚ ዓቕሊ ዘድሊ እዩ። ስለዚ እዚ ግን፣ እዚ መድረኽ እዚ ንዝመጽእ ንምእራም እዩ ተባሂሉ ስለ ዝኾነ፣ ብኸምኡ ኢና ኸዓ ነቲ ብክሪቲክ ነገር ስለ ዝረኣናዮ፣ ኣብቲ ክሪቲዝም ኢልና፣ ኣብቲ ህየሳ ኢልና ስለ ዝኸድና ኢና ነቲ ነጋቲቭን ፖዘቲቭን ግድነት ክትገልጾ ስለ ዘለካ እዩ ዝግለጽ ዘሎ እምበር፣ እታ ፊልም ድኽመት ኣለዋ ኮይኑ ኣይኮነን ማንም ሰብ ክርድኦ ዘለዎ። ተዓዲምና ግድነት ሓደ ነገር ህየሳ ስለ ዝኾነ፣ ክትህይሱ ኢልና እንድሕር ተዓዲምና ክንህይስ ስለ ዘለና እዩ እምበር፣ ከም ስራሕ፣ ከም ክስታይ ብሉጽ ስራሕ ምዃኑ ዝነኣድ ደራሲ እዩ። ወዲ ሙዘሎ ገሊጽዋ ነይሩ። እታ ድኽመት ናይ ስራሕ ምክፍፋል ስለ ዘይንገብር ኢና። ኣነ ተደሪሰ፣ ዳይረክተር፣ ተሓጋጋዚ ዳይረክተር ብብዝሒ ሰባት እንድሕር ኣሳቲፍና ንብምልኡ ክቐልል ይኽእል ነይሩ። ስለዚ ከምዚ ዓይነት ሂጅ ዝኾነ ስራሕሲ ብሓደ ሰብ ክስራሕ ቁሩብ ከቢድ ስለ ዝኾነ እዩ። ስለዚ ሓደ ንሱ ባዕሉ ዳይረክተር ባዕሉ ክስታይ ብምንባሩ ብጣዕሚ ዝነኣድ፣ ንልዕሊ ኩሉ ከዓ ካሜራማን ብጣዕሚ ስለ ንፈልጦ ፍራንኮ ግዱስ ሰብ እዩ። ስለዚ ኣበየናይ ኣጻድፍን ገለን ከይዱ ገለ ገለ ከማን ሾቲን ኣርእዮምና እዮም ካብቲ ሜኪን ዝነበረ። ስለዚ እዚ ዓይነት ስራሕ ከዓኒ ምስ ጠያይትን ምስ ገለ ተተኮስትን ከምዚ ዓይነት ኣብ ገደልን ገለን ክተብል ድኻምን ክስታይን ዘለዎ እዩ። ሰልችካ እውን ተቋርጾ ነገር እዩ። ስለዚ ከቢድ ነገር እዩ ተሰሪሑ፣ ዓቢ ነገር እዩ። ከምዚ ክድገም ኣለዎ። እዚ ታሪኽና ስለ ዘሎ ዝኾነ ታሪኽ ጽባሕ ንግሆ መዓት ቆልዑት እዮም ተኸታቲሎሞ። ስለዚ ጉራ ዝበሃል ወይ ኲናት እንድሕር ኢልካሲ ሰባት ዝፈልጥዎ ኲናት ኣብ ክስታይ ጥራይ እዮም፣ ኣብ ፊልም ጥራይ እዮም። ኣብዚ ግን ብጋህዲ ኣብ ኤርትራ ኲናት ከምዚ ዓይነት ከም ዝሓለፈ እውን ከምዚ ዓይነት ታሪኽ ናይ ፈዳይን ማዕረ ክንደይ ካብ ኣብ መንጎ ጸላኢ ኮይኖም ዝሰርሑ ነይሮም ነቲ ሰብ ኣርኢናዮ። ስለዚ እዚ ታሪኽና እዩ፣ ክዓቢ ኣለዎ፣ ክስራሕ ኣለዎ። እንታይ ደኣ ኣሉ ክትሰርሕ ከለና ነቲ ዝሓለፈ ጌጋታትና እንዳኣረምናዮ። ምኽንያቱ ኣጋታ ክሪስቲ እንታይ ኢላ ነይራ? ክሪቲዝም፣ ህየሳ እንተዘይህሉ ነይሩስ ኣነ ኣይምጽሓፍኩን። ኩሉ ግዜ ትጽሕፍ፣ ምስ ሃየሱ ኣብኣ ውርጹጽ ስራሕ ሰሪሐ ኢላ፣ ምስ ሃየስዋ እንደገና ካብኣ ተበጊሳ ከዓ ክትሰርሕ ሓቦ ትገብር። ትህየስ ኩሉ ግዜ ግድን ጉድለት ኣሎ። ጉድለት ዘይብሉ ነገር የለን፣ ግን ነታ ጉድለት ኣሪምካ ምእንቲ ሓይልካ ክትወጽእ ኣብ ደሓር እዩ። ስለዚ ንዲስቶሎ ካብዚ ንላዕሊ ሓይሉ ክመጸና ተስፋ ንገብር። የቐንየልና። ንሰላም ድሉው ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ዝመከተ።